መጽሓፍ ቅዱስ ቁሩብ ንፈልጥ ኢና። የሩሳሌም ፈሪሳ ህንጻታታ ክጠፍእ ከሎ እኮ፣ ነህምያ ክሃንጻ ከሎ፣ በዓል ሳምባላጥ፣ በዓል ገሸም ብዙሕ ፈቲኖሞ እዮም ንነህምያ። ንዓ ግደፍ ንኸይሃንጽ ብዙሕ ተቓሊሶሞ እዮም። ንዓ መውረድ፣ ንዓ ንረዳዳእ ኢሎሞ። እሱ ግን ሎም ኣብ ከቢድ ዕዮ ኢና ተጸሚድና ዘለና ኢልዎም። ኤርትራዊ ኸኣ ነቶም ጸላእቲ ብደገ ኮይኖም ንዓ ተኣለ ካብ ሃገርካ ዝብልዎ፣ ኣብ ከቢድ ዕዮ እየ ተጸሚደ ዘለኹ ይበሎም። ኤርትራዊ እኮ ነዲኡ ኣይሃርምን እዩ። ኤርትራዊ እኮ ነቡኡ ኣይሃርምን እዩ። ኤርትራዊ እኮ ንሓዉን ንሓብቱን ኣይሃርምን እዩ። እዚኣቶም እኮ ነተን ጀጋኑ ኣዴታትና ኣብ ስራሕ እንከለዋ፣ ሃገራዊ ዕዮ ተጸሚደን እንከለዋ፣ እዋእ፣ ጸብሒ እናኾሰትከላ ብድሕሪኣ መጺኻ ሃሪምካያ ሰብኣይ ክትበሃል ዲኻ? ምናልባት ኣብ ደገ ዘሎ መንእሰይ ከም ጀጋኑ ኮይኖም ክቐርብዎ ይኽእሉ እዮም። እጋደሉ ከም ዝነበሩ ኮይኖም ክቐርብዎ ይኽእሉ እዮም። ኣነ ግን ካብ ሎም ጀሚረ ዓጢቐ ኣለኹ። ሓደ ብሓደ ታሪኾም በብእዋኑ ከውጽኦ። ኩላትና ኸኣ ከነውጽኦ ኢና፣ ከተለልዮም ኢኻ ድማ ጸቢቕካ። ስለዚ እስኻ ወዲ ኣንበሳ፣ ወዲ ነብሪ፣ እሶም ደቂ ድሙ፣ ደቂ ወኻርያ ምዃኖም ክትፈልጥ ኢኻ መንእሰይ ኤርትራ። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ምስ ስነ ጥበበኛ ኤፍሬም መኮንን ናይ ነቕርበልኩም ዘለና ተኸታታሊ ዕላል መቐጸልታ ናቱ ኢና ሎሚ ሒዝናልኩም መጺና ዘለና። ኣገናዕ በሉለይ ኣደ ዲያስፖራ። መዓስ ሎሚ ኮይና ጀሚራቶ ቃልሳ፣ ካብ ግዜ መግዛእቲ ሃገር ነይሩ መልሳ። ኣብቲ ጽንኩር እዋን ወሪዳ ንሳሕል፣ ኣጆኹም እንዳበለት ጀጋኑ ክትስሕል። ጅግንነት ክትርኢ ከይዳ እምባ ደንደን፣ ደኺመ ከይበለት ሓሚመን ወሊደን። ኣብ ጎቦታት ናቕፋ ኣሎ ምስክራ፣ ብታሪኽ ዝዛረብ ዘይሃስስ ኣሰራ። ንተባዕ ንምትባዕ ብትብዓት ወፊራ፣ ኣደ ተጋደልቲ ዋዕሮ ዲያስፖራ ርኢኹማ ዶ? ተመሊስናኩም ኣለና ተኸታተልቲ ኤኤምኤን። ኤፍሬም፣ ሕጂ እውን ናባኻ ክምለስ፣ ብዙሕ ስራሓት ኢኻ ኣበርኪትካ ዘለኻ። መሃንድስ ጀግንነት ናብ ህዝቢ ክነብላ። ተኸታተልትና እሞ ናብ መሃንድስ ጅግንነት ኣብ ኤርትራዊት ጓል ኣንስተይቲ ኣተኲራ ዝተገጥመት ቪድዮ ከነብለኩም። ቅድሚያ ግን ዘዘክረኒ ዘሎ ኤፍሬም መኮንን፣ ምስዛ ጥቕሲ እዚኣ ትኸይድ፣ ቅድሚ ነዊሕ ዓመታት ጅግና ተጋዳላይ ሜጀር ጀነራል ገረዝግሄር ዓንደማርያም ውጩ ዝበላ፣ ኣብ ታሪኻዊ ዕምረይ ኢሉ፣ ሓደ ሓደ እዋናት ወዲ ተባዕታይ ክኽሕደና ወይ ክሃድመና ንርኢ ኢና። ኣብቲ ቃልሲ ግን ኤርትራዊት ጓል ኣንስተይቲ ክትሃድም ርእየ ኣይፈልጥን ኢሉ ዝተዛረባ ጥቕሲ ኣዘኪርኒ። ብጭብጢ እውን ፋይላት ገንጺልኩም ክተረጋግጽዎ ዝኽእሉ ኢኹም፣ ጅግና ውጩ ዝበሎ ቃል። እሞ ሕጂ ብቐጥታ ናብታ ቪድዮ ናይ ኤፍሬም መኮንን ከብለኩም። መሃንድስ ጅግንነት። መሃንድስ ጀግንነት። ዘይብተን ኣምዑታ መሃንድስ ጀግንነት፣ ኣብ መትከል ትኣምን በዓልቲ ድርብ ጾር ድርብ ሓላፍነት፣ በጃ ሃገር ኮይና ምቾት ዝጠንጠነት፣ ኣብ ጫካ ስንጭሮ ጸላእታ ዘድነነት፣ ነብሳ ዘወፈየት ምእንቲ ናጽነት፣ ካብ ጨካን መግዛእቲ ሃገራ ዘድሓነት። ገድሊ ዝመረጸት ልዕሊ ሕጸ መርዓ፣ ኪዳን ዝኣተወት ምስ ሃገር መብጽዓ፣ ብርሃን ህዝባ ኮይና ክትመክኽ ከም ሽምዓ፣ ጽንዓት እተውርስ ኣብ ጽንዓት ጸኒዓ። እዚኣ እዚኣ ጅግና፣ ጅግና ሰረት ገድሊ፣ እዚኣ ዓቃል ለዋህ መምህር ዓቕሊ፣ ኣብ ፍቕሪ ኣብ ናብራ ንሳ ተጸዋዒት፣ ኣብ ፍትሒ ኣብ ቃልሲ መጒታ ረታዒት፣ ትዝክርዋ ዶ? ዝተዋህባ ከቢድ ጾር ብመትከል ትኽእሎ፣ ንግስቲ ጀግንነት ኣካል ይከኣሎ፣ ኣኽራን ዝሰንጠቐት ምስ ዕጥቂ ዝናራ፣ ጸላእታ ዘስገደት ከም ዋዕሮ ነጢራ፣ ስለ መሬታ ትሓልፍ ሞባእ ናይ ሃገራ፣ ወናኒት ክብረታ ወናኒት ባንዴራ፣ መዳርግቲ ኣልቦ ኣርሓ ጓል ኤርትራ። ንኹሉ ተማዕዱ ኣብ ኣኽራን ደይባ፣ ኣጽዋር ናይ ጸላእታ ብቕልጽም ሰሊባ፣ ብመትከል ምክሕቲ ማንም ዘየርክባ ንሳ ዋሕስ ሃገር ኤርትራ ድባባ። ትዝከር እምበር ከመይ ዘይትዝከር? ሞርታራት ቦምባታት ናብ ነብሳ ክድርበ፣ እስክጆ ከም ረመጽ ናብኣ እንዳዘነበ፣ ከም ማይ ጃሕጃሕ ኢሉ ደማ እናንጠብጠበ፣ ንመሬት ትስዋእ መሬታ ክትድበ። ፍጹም ዘይትጸዓድ ዘይተረክብ ኢዳ፣ ኣሕሊፋ ከይትህብ ንፋይ ካብ ሓመዳ። መድፍዕ እንዳሃመመ ከም በርቂ ከም ኣይሂ፣ ምንቕ ምባል የለን ኣይትፈልጦን ፍርሂ። ኣብቲ ጽንኩር ግዜ መሊሳ ትሕደስ ከም ወርቂ ትኹላዕ፣ ፍሉይ ናታ መንፈስ ንሳ ተጋዳሊት። ትዝክርዋ ዶ በዓልቲ ጥውዮ ነጸላ? ትዝክርዋ ዶ በዓልቲ ገምባለ በዓልቲ ሕማላ? ትዝክርዋ ዶ እታ ጀብጀብ እታ ኣፍሮ? ትዝክርዋ ዶ እታ ተባዕ ሓናቒት ጎረሮ? ኣብ ኲናት ትዘልል ኣሰንያ እልልታ፣ ብሰሓቕ ትጭድር ትድህል ጸላእታ። ብዘይ መመልክዒ ምልክዕቲ፣ ብዘይ ሓውሲ ቀመም ጽብቕቲ፣ ብዘይ ልኻይ ዘይቲ ምጭውቲ። ባህርያዊ ተፈጥሮ ቀመማ ብሚዶን ክሽፉን ገሪማ፣ ዕጥቃ ገጥ ኣቢላ ክትጓዓዝ ከላ፣ ቆምጣ ምስ ጋምባለ ኣቤት ከምሕረላ። ኣብ ሽግር ተጉላዕልዕ ኣብ ማእከል መከራ፣ ኤርትራ ዘድምጽ ቅኒት ከናፍራ፣ ጽጌናይ ትመስል ንህቢ ዝፈጠራ፣ ንልቢ ትሰልብ ትማርኽ ብፍቕራ። ትዝክርዋ ዶ? ብቖጽሊ ሽብጢ እንዳተሓጽበ ክዳና፣ ሪሓን ሰተ ሰምሃር ጥዑም ናታ ጨና፣ ፍጥር እንካብ ትብል ጅግና ብቐደማ፣ ነዚ ዝረኣዩ ዋዕሮ ሰይሞማ። ኣብ ድፋዕ ተሓጊ፣ ኣብ ድፋዕ ከሪማ፣ ኣንደርን ካናልን ትሓስቦ ከተማ፣ ንሳ ተጋዳሊት። ኣኻውሕ ፈንቂላ ዕርዳ ተደልድሎ፣ ዋሕስ ሃገር ኮይና ወትሩ ኣብ ተዳሎ፣ ድምብርጽ ዘይብላ ሕጽብቲ መዓንጣ፣ ንጸላኢ ትድህሎ ትርእዮ ኣፍጢጣ። ንናታ መቕልልቲ ፈቃር ብቐደማ፣ ንህዝበይ በሃሊት ንነብሳ ኣሕሲማ። ሓላይት ሓብሓቢት ለዋህ ብተፈጥሮ፣ ፈታዊት ሃገራ ትበሃል ማዕሮ። መሃንድስ ጀግንነት ጀጋኑ ሃንዲሳ፣ ከም ምስላ ተኪኣ ወሪሰን ዘውርሳ። ብህንጻ ብልምዓት መሬት ዘሕድሳ፣ ህላወ ሃገር እዩ ምንባር ናታ ካሕሳ። ስጋ ብጾት ማሕላኣ፣ መትከል ብጾት ዕላማኣ፣ ኣሰር ብጾት ጉዕዛ፣ እዚኣ ጅግና ኤርትራዊት መሃንድስ ጀግና። ተመሊስናኩም ኣለና ተኸታተልትና። ኣዝዩ ደስ ዝብል መሓለፍያ ግጥምታት እዩ ዘቕርበልና ዘሎ ኤፍሬም መኮንን። ከምቲ ትፈልጥዎ ኣብ ቀዳማይ ክፋል እውን ዘላለናኩም ኤፍሬም መኮንን ኣባል ቀዳማይ ዙርያ ሃገራዊ ኣገልግሎት እዩ። ክሳብ ሕጂ ድማ ኣብ ስሙር መሳርዕ ሓይልታት ምክልኻል ኮይኑ ምኸትኡ ዘካይድ ዘሎ ኤርትራዊ እዩ። እሞ ኤፍሬም፣ እቲ ግዜ እውን ጎየና ኣሎ፣ ነቲ ኩሉ ዕላላት ክንድህስሶ ደስ ይምበለና። ሓንቲ እንታይ እያ ዘላ ዘይተንከፍና? ኤርትራዊ ኣፍሪቃዊ ጅግና ነብሪ ጎልጎል፣ በዓል ፍሉይ ጥበብ፣ ክእለት ፍሉይ ሓንጎል፣ መዳርግቲ ኣልቦ፣ ተባዕ ስፖርታዊ፣ ዕግበት ናይ ኣእምሮ። Biniam Girmay from Eritrea became the first black African to win a stage at the prestigious Tour de France. ንህዝቢ ዘርዊ ኤርትራዊ ዓንተር ወራሲ ቦታቱ ዓቕሎም ኣጽቢቡሎም ንመወዳድርቱ ኣሰር ናይ ቀዳሞት ሒዙ ከይሰልከየ ዘርክቦ ዘየለ ሓንሳብ ምስ ጎየየ ትብዓት ተላዕጢጡ ብዓወት ዝላደየ ክብሪ ናይ ኣፍሪቃ ብኽብሪ ዘርኣየ። ኣብ ልምምድ ሓግዩ ኣብ ተግባር ከራሚ ኣብ ሜዳ ዝኣቱ ኮይኑ ልዕሊ ዓሚ ፔዳለ ረጊጹ ምስ ፈለመ ስጉሚ ንሕንጻጽ መስመሩ ብንጥፈት ተላሚ ከም ንፋስ ዝሸብብ ብዘለዎ ዓቕሚ ብሞራል ነቒሉ ብዓወት ዛዛሚ ጸሊም ኣፍሪቃዊ ሃገሩ ዘስሚ ህዝቡ ዘሰራስር ከም ብተይ ጓል ላሕሚ ርኢኹሞ ዶ ኤርትራዊ ኣፍሪቃዊ? ኤርትራዊ መንእሰይ እውን ኢልካ ኣለኻ እሞ ኣብኣ ኣተኲርካ ቁሩብ ከተዕልለና እሞ ናብ ምጽማቕ ገጽና እናጠቓለልና ክንከይድ። ገለ ካብ ኣብዚኣ እውን ጽሒፈ ኣለኹ። መንእሰይ ብስደት ከይድህለል እትገልጽ ምስኣ ተኣሳሰረት እውን ዋና ታሪኽ ንስኻ ኢኻ ዝብል መዛዘሚ መልእኽቲ እውን ጌርካላ ኣለኻ ነዚኣ። እስከ ባዕልኻ ከተዕልለና። እወ፣ መንእሰይሲ በዚ ዘሎ ኩነታት ክድህለል የብሉን። ምኽንያቱ እንድሕር ደኣ በዚ ተሃሚሉ ክጠፍእ እዩ ማለት እዩ። እቶም ካብ ሃገሩ ክወፅእ፣ መትከሉ ክኽሕድ፣ ወይ እውን ቁልፉ ክፈትሕ ዝገብርዎ ዘለዉ፣ እዚኣቶም ከምቲ ኣብቲ መጀመርያ ዝበልናዮ ደቂ ሃገሩ ኣይኮኑን፣ ኤርትራውያን ኣይኮኑን። ኤርትራውያን መሲሎም ግን ከምቲ ተኹላስ ቆርበት በጊዕ ተኸዲኑ ኣብ መንጎ ባጊዕ ዝኣቱ፣ ኣብ መንጎኡ ዝኣትዉ ግዳማውያን ደኣ እምበር ኤርትራውያን ኣይኮኑን። ስለዚ ካብዚኦም ክጥንቀቅ ከም ዘለዎ። ስደት ይኸይድ። እንድሕር ደኣ 100,000፣ 200,000 ክፈል ዝበሃል ኮይኑ ኣብ ስደት፣ 200,000፣ 300,000 ስድርኡ ዝጸዓርዎ እንድሕር ደኣ ዝኸፍልሉ ኮይኖም ኣብ ፈቐዶ በረኻታት ክግረፍን ክቕጻዕን እንከሎ እንታይ ዘውጽእ ኣለዎ? እሱ ስለ ዝሰኣነ እኮ እዩ ዝወጽእ ዘሎ። ምኽንያቱ እቶም ከርተት ኢሎም ዝጸዓሩ ኣብ ደገ ዘለዉ ኣሕዋቱ ዘጥረይዎ ብረሃጾም ገንዘቦም ንበላዕተኛታት ክኽፈል ከሎ፣ ስድራ ቤቱ ዘይረኸብዎ ፈቐዶ ቤተ ክርስቲያን ፈቐዶ ኣድባራት ለሚኖም ንበላዕቲ ክኽፈል ከሎ ብጣዕሚ እዩ ዘሕዝነካ። ስለዚ ክጥንቀቕ ኣለዎ። ብዝተፈላለዮም ንመንእሰይ ዘስትዕዎ፣ ሓንሳእ ብሃይማኖት ኣምሲሎም፣ ብኹሉ ኣምሲሎም ንመንእሰይ ትንክፍዎ እዮም። መንእሰይ ግን ክጥንቀቕ እዩ ዘለዎ። ኤርትራ ማለት እኮ ሃይማኖት ዝኽሕድ ሃገር ኣይኮነን። ኤርትራ ካብቶም ሃይማኖት ዘኽብር ሃገር እዩ። ካብቲ ተማእዚኑ ዝኸይድ ሃገር እዩ። ኤርትራ እኮ ዓዲ ካህናት፣ ዓዲ መሻይኽ፣ ዓዲ ደናግል፣ ዓዲ ዲያቆናት እዩ። ኤርትራ እኮ ዓዲ መሻይኽ፣ ዓዲ ኩሎም፣ ዓዲ ክልተ ሃይማኖታት እዩ። ምስልምና ክርስትና ሓቒፉ ዝኸይድ እዩ። ሃይማኖትናን ባህልናን ነኽብር፣ ማዕረ ሃገራውነት ንሃገርናን መራሕትናን ንጽሊ፣ በብናትና እምነት መስጊድን መስቀልን ብሓደ ንኣምን፣ ካብ ፈጣሪ እምበር ካብ ሰብ ዘይንልምን፣ ንጸሎት ንሰግድ ክርስትያንን መስሊምን፣ ንሰብ ዘይነምልኽ ፍጹም ዘይንደንን፣ ትሽዓተ ብሄር ሽዱሽተ ዞባና፣ ኣብ ምስቃል ኣብ ምውራድ ክብሪ ባንዴራና፣ ኣብ ሓንቲ ካልኢት ደው ንብል ኩሉና፣ ብዝክረ ሰማእታት ንጅምር መደብና፣ ደቂ ሓደ ሃገር ሓደ ጭርሖና፣ ብዓወት ንሓፋሽ ንዛዝም ስራሕና፣ ዓወት ንሓፋሽ። ሃይማኖት ከዓ ኩሉ ግዜ ናይ ግሊ እዩ፣ ሃገር ከዓ ናይ ኩሉ እዩ። ስለዚ ኣብ ኤርትራ እውን ሓንቲ ብሃይማኖትካ ትንክፈካ ሰብ የለን። ግን ንሃይማኖት ኣምሲሎም ዘስድዕዎም ብዙሓት እዮም። ሃይማኖታዊ ስለ ዝኾንካስ ሃገርካ ኣይተኽብር ዝብሉ ብዙሓት እዮም። ሃይማኖታዊ ስለ ዝኾንካ ብረት ኣይትሓዝ ዝብሉ ብዙሓት እዮም። ሃይማኖታዊ ስለ ዝኾንካ ኣይትተኩስ ዝብሉ ብዙሓት እዮም። ካብዚኦም ግን ክጥንቀቕ እዩ ዘለዎም። መጽሓፍ ቅዱስ ቁሩብ ንፈልጥ ኢና። ኢየሩሳሌም ፈሪሳ ህንጻታታ ክጠፍእ ከሎ እኮ፣ ነህምያ ክሃንጻ ከሎ፣ በዓል ሳምባላጥ፣ በዓል ገሸም ብዙሕ ፈቲኖሞ እዮም ንነህምያ። ንዓ ግደፍ ንኸይሃንጽ ብዙሕ ተቓሊሶሞ እዮም። ንዓ መውረድ ንዓ ንረዳዳእ ኢሎሞ። እሱ ግን ሎም ኣብ ከቢድ ዕዮ ኢና ተጸሚድና ዘለና ኢልዎም። ኤርትራዊ ኸኣ ነቶም ጸላእቲ ብደገ ኮይኖም ንዓ ተኣለ ካብ ሃገርካ ዝብልዎ ኣብ ከቢድ ዕዮ እየ ተጸሚደ ዘለኹ ይበሎም። በዓል ሳምባላጥ፣ በዓል ገሸም፣ እዚኣቶም ኩላቶም ፈተንቲ ናይ ነህምያ እዮም ነይሮም። እዞም ከዳዓት ንብሎም ዘለና ወይ ከዓ እዞም ዘይሃገራውያን ንብሎም ዘለና ከዓ ፈተንቲ ናይ ህዝቢ ኤርትራ እዮም። ሃይማኖት ኣምሲሎም ከየስድዑኻ መንእሰይ ተጠንቀቕ። በዓል ዳዊት ርኢናዮም ኢና። ዳዊት እኮ ብህፃኑ ከምዚ ሕጂ ዋርሳይ ወይ ወዲ ዋርሳይ ንብሎ ዘለና ብህፃኑ እዩ ምስ ኣሕዋቱ ኮይኑ ምስ ጎልያት ገጢሙ ፊት ንፊት ስለ ሃገሩ፣ ስለ ታቦቱ፣ ስለ ከተምኡ ዝተቓለሰ። መጽሓፍ ቅዱስ ስለ ሃገርካ ኣይትቃለስ ኣይብልን እዩ። እዋ። መጽሓፍ ቅዱስ ስለ መራሕትኻ ጸልዩ ዝብል፣ መጽሓፍ ቅዱስ ስለ ኣለይትኻ ጸልዩ ዝብል እምበር ስለ መራሕትኻ ተራገም ኣይብልን እዩ። ንሃገርካ ርገም ኣይብልን እዩ። ስለዚ መንእሰይ ዝያዳ ኩሉ ኣነ ዝብለ ብሃይማኖት ገይሮም ከየታልሉኻ ተጠንቀቕ። ምኽንያቱ ንሓደ መንግስቲ ዝተኽሎ ዋላ ብመጽሓፍ ቅዱስ ሕጊ እንድሕር ደኣ ከይድናዮ ኣምላኽ እዩ ንመንግስቲ ዘቑሞ። ስለዚ ነዚ መንግስቲ እዚ ኣውርዶ ክትብል እንድሕር ደኣ ኮይንካ፣ ይውረደልና ትብል እንድሕር ደኣ ኮይንካ፣ ንኣምላኽ ኢኻ ትቃወሞ ዘለኻ። ስለምንታይ ሰቒልካዮ ትብሎ ኣለኻ? እዋ፣ ንኣምላኽ ክትቃወም ደኣ እስኻ መን ኢኻ? እንታዋይ ኢኻ? ስለዚ ንመንግስቲ ዘቑሞ፣ ንመራሒ ዘቑሞ ኣምላኽ እዩ። ንኸተማ ዝሕሉ ኣምላኽ እዩ። ንሃገር ዘቕውም ኣምላኽ እዩ። ስለ ሃገሮም ዝሓልፉ ኸዓ፣ ስለ ሃገሮም ዝቃለሱ ኸዓ ደቂ ሰባት እዮም። ስለዚ ካብዞም ብሃይማኖት ኣምሲሎም ክቃለሱኻ ዝፍትኑ ተጠንቀቕ ጥራሕ እየ ዝብለካ ኣነ መንእሰይ። ስለዚ ብኸምዚ እየ ኸዓ መንእሰይ ብኹሉ መለክዒ ከይመጸካ ጸላኢ፣ ብኹሉ ተሳዒሩ እዩ ጸላኢ። ብኹናት ተሳዒሩ፣ ብፖለቲካ ተሳዒሩ፣ ብሓድነት ተሳዒሩ፣ ብፍቕሪ ተሳዒሩ። ሕጂ መወዳእታ ብምንታይ ድፍትን? ብሃይማኖት። ኣዝዩ ዝገርም እዩ። ሓደሽ ነገራት እናምፀ ብኡ እዩ። ስለዚ መንእሰይ ከዓ ኣብ ሓድሽ ሓድሽ ኣይትጠምት። ኩሉ ግዜ ኣብቲ ቀዋሚ ዝነበረ ሃገራውነትካን ሃይማኖትካን ደው ኢልካ ሃገርካ ኣኽብር ጥራሕ እየ ድብለካ መንእሰይ ኤርትራ። ኣዝዩ ጽቡቕ ነገር ኤፍሬም መኮንን። ተኸታተልትና እሞ ናብ ምሉእ ትሕዝቶ ናይታ ግጥሚ ናብታ ቪድዮ ክንመልሰኩም። ኤርትራዊ መንእሰይ ንከታተል። መንእሰይ ክርኢ ከሎ ኣነስ ናይ ብሓቂ ታፍ ተሪር መንእሰይ ክኸውን ብእምሮ ቅድሚ ዝኣገረ ብኻልእ ከዓ ብሓይሊ ናይ መኸተን ናይ ምስራሕ። ኤርትራዊ መንእሰይ ካብዞም ኣዛብእ ናይ ከብዲ ጉዛኣት ተጠንቀቕ። መንእሰይ ሃገሩ ሓዲጉ ናብ ስደትን ውርደትን ክውሕዝ ይጎስጓሶም። ባዕላቶም ጎስጎስቲ፣ ባዕላቶም ደለልቲ፣ ባዕላቶም ኣስገርቲ፣ ባዕላቶም ሸየጥቲ፣ ባዕላቶም ቀተልቲ፣ ባዕላቶም ኣርዳእቲ ኮይኖም ንብዙሓት መንእሰያት ኣብ ቅድሜኹም ሽሻይ ኣሎ ኣጆኹም፣ ባዕልና ኣለናኩም፣ ዓለማት ክቕበላኹም እየን እንዳበሉ የበግስዎም እሞ ኣብ ጸምጸም በረኻ ምስ በጽሑ ኢዶምን እግሮምን ከም ጥሪት ብምራን ኣሲሮም ክንድዚ ኣሽሓት ክፈሉ እንተዘይከፊልኩም ወይለኹም እንዳበሉ ብኩርማጅ ይገርፍዎም። ኤርትራውያን መሲሎም ያው ወረቐትና ብኤርትራ ስለ ዝረኸብኩ ማለት እዩ። እያ፣ ዝፈልጦ ሰብ ኩሉ እዩ፣ ወላ ሓንቲ። ስምረት ህዝቢ ኤርትራ ንምብትታን ብዙሕ እዮም ጽዒሮም፣ ኣይተዓወቱን። እታ ሓንቲ ትዕውተና እያ ዝበልዋ ንመንእሰያት ኣስዲዖም ንስግረዶ ምብጋስን ድራር ኣሞራን ዓሳን ገይሮም ምጽናትን እያ። መንእሰይ ኣስተብህለሎም። እቶም ትማሊ ሃገርካ ክትሓድግ ዝጉስጉሱ ዝነበሩ ንሓመዱ ማለት TDF ማለት ከም ደቂ ዛርቲ ደንጎላ ተሰኪሞም ዘጭበርብሩ ልኡኻት ተዃሉ ንሳቶም ባዕላቶም ብረብሓ ሰሲዖም ምርድዳእ ስኢኖም ከም ደቂ ዛግራ ተበታቲኖም ፋሕ ጭንግራሕ ኢሎም ከም ዘለዉ ኸ ሰሚዕካ ዶ ቅጭነይ? ንሃመማ ካብ ንህቢ ዝፈልዮ እንተርኢኻ ቆፎን ጎድፉን እዩ። ንህቢ ብስርዓትን ብሕብረትን ተጠርኒፉ ብሽም እዩ ዝምራሕ። ማይ ዝጓርት፣ ዕምባባ ዝእክብ፣ መዓር ዝጸፊ፣ ቤቱ ፍሉጥ፣ ኣብ ቆፎ ዝነብር ክቡር ፍጥረት እዩ። ሃመማ ግን ኣብ ጎዱፍ ይነብር፣ ብዝኸዶ ኣይምለስን፣ ኣብ ዝረኸቦ ውዑይን ዝሑልን ከይፈለየ ይጠልቕ። ዝኾነ ክቡር ፍረ ዘይብሉ ፉንፉን ፍጥረት እዩ። ንስኻ መንእሰይ ኤርትራ ግን ብንህቢ ትምሰል ዋና ታሪኽ ኢኻ። ኩልንትናኻ ታሪኽ እዩ ዝንበብ። ብኽቡር ሽም እትምራሕ፣ ክቡር መንነት እትውንን፣ ስሩዕ ከም ሽም ንህቢ ኢኻ። ስለዚ ኣብ መትከልካ ደው በል። ዋና ታሪኽ፣ ዋና ታሪኽ ኢኻ ወድዞም ሰብ ዓቕሊ፣ ወዲ ጀጋን ወይ ኣርካናት ናይ ገድሊ። ዘርኢ ሓበን ኢኻ ሰነድ ናይ ትማሊ፣ ጽኑዓት ሰብ መሓላ ኪዳኖም ዘይበሊ። ዓዲ ታሪኽ እያ ዝዓዲ ሃገር ተቓለስቲ፣ ክብረታ ረዚን እዩ ብዋጋ መስዋእቲ። ጅግና ዝተኸፍላ ከም ህያብ መኽፈልቲ፣ ብደም ዝተሓጽረት ብኽቡር ኣዕጽምቲ። ብገድልን መስዋእትን ሕሰማ ዘኽተመት፣ ንባሕራን መሬታን ጅግና ዝተገዝመት። ታሪኽ እዩ ዘዘንቱ ነፍሲ ወከፍ ስድራ ደም ስዉእ ኣለዎ ክሳብ ውሽጢ ባሕራ። ጠምቶ ዝጎቦ ረኣዮ ዝሜዳ መሰረት ኣለዎ ኣሰር ክቡር ሽዳ። ብደም ተቐቢኡ ኣእማና ሓመዳ ጀጋኑ ወሲዳ ጀጋኑ ወሊዳ። ጅግና ኹን መንእሰይ ሕደግ ምስሉይነት፣ ባዕልኻ ኣይትኺድ ናብ ሕሰም ባርነት። ጊላነት ኣይትእመን ራሕሪሕካ ናጽነት፣ ዋና ታሪኽ ኢኻ ፍሬ መስዋእትነት። ካብ ጽላልካ ኣይትህደም ካብዛ ዓባይ ዳዕሮ፣ ምሽሻዩ ከሎ ዝሕሰም ደንቆሮ። በሃም ሓሳብ ኣልቦ ኩሉ ዘይስቆሮ፣ ኢሎም ከይሰቁልካ ጎደሎ ኣእምሮ። ብወሬ ኣይትህረፍ እንዳማትካ ምዕሮ፣ ምስ ክብረት ይሕሸካ ናይ ቤትካ ቁንጣሮ መንእሰይ። ጥዑም ከይመስለካ ስደት ስግር ማዕዶ፣ ልብኻ መሊእካ ፍጹም ዘይትኸዶ። ካብ ቤትካ ወጺኻ ምስ ኮነካ ቁሪ፣ ዓቕሊ ምስ ኣጽበብካ ተዋሒጥካ ባሕሪ። ዓለም ጸቢባትካ ንብዓትካ ከዛሪ፣ ከም ኣድጊ ከም በቕሊ ምስ ወቕዓካ በትሪ። ሽዑ ኢኻ ትፈልጦ ናይ ሃገርካ ክብሪ፣ ምስ ተፈለኻዩ ኩሉ ተዘካሪ። ባህልኻ ኣጥፊኦም ባህሎም ክምህሩኻ፣ ሰይጣናዊ መንፈስ ከስርጹ ኣብ ርእስኻ። ሕልምታቶም እከይ፣ ስርሖም ግብረ ሰዶም፣ ልኡኻት ሳጥናኤል ብቕትለት መንጊዶም፣ መንቀሊኦም ሲኦል፣ ሰልቢ ሞት መንገዶም፣ ናቶም ክገብሩኻ ባህሮም ኣላሚዶም፣ ንሰብኣይ ምስ ሰብኣይ ቃል ኪዳን ዝጸምዱ፣ ክልተ ሓደ ጾታ ነውሪ ዘላመዱ፣ ብናይ ክፍኣት ቅኒት ዝቕይሩ ርእሲ፣ መሻይኽ የብሎም ካህን ኣበ ነብሲ፣ ሕማም ከልግቡልካ ዘይርከቦ ፈውሲ፣ ኣብ ስቅያት ክትነብር ናይ ሕልና ርእሲ። ብዘብለጭልጭ ነገር ስደት ዝዕድሙ፣ ስጋኻ ኣበላሽዮም ምንባርካ ከኽትሙ፣ ዕምርኻ ኣሕጺሮም ብሞትካ ዝዓግቡ፣ ኣብ ስደት ሞይቱ ኢሎም መታን ክዛረቡ። ትዝክሮም ዶ? ንሞት ዝተሸጡ ኣብ መንገዲ ሱዳን፣ ረዳኢ ስኢኖም ዘድሀበሎም ዕብዳን፣ ማዕበል ዝደፈኖም ኣብ መዓሙቕ ማልታ፣ መድሓኒ ዘይብሎም ሕማቕ ኣማውታ። ሃገረይ ዝበለ ኣይስእኒ ዓስቡ፣ ብሓጎስ ይነብር ኣዕሪፉ ምስ ህዝቡ። ኣይትስዳዕ መንእሰይ ብስብከት ሰብ ማዕዶ፣ ዋና ሃገር ኢኻ ጅግና ዝወለዶ። ሃገር ናባኻያ ተረካቢ ሕድሪ፣ ኣማዕዲኻ ጠምት ኮንካ ዓይኒ ንስሪ። ግምት ኣይትሃቦ ናይ ከዳዓት ወሬ፣ ከም ዝሎ ዘይፈልጡ ብጀካ ነበሬ። ንስኻ ግን ኣሎኒ በል ትደልዮ ኣለካ፣ ዕድል ኣይትሃቦም ሃገር እያ ክብርኻ ወዲ ታሪኽ። ሕጂ እውን ተመሊስናኩም ኣለና ተኸታተልትና። ንሎሚ ኣብ ሳልሳይ ክፋል እናጠቓለልና ክንከይድ ሕጂ፣ ኤፍሬም መኮንን እሞ፣ ምስዚ ቀዲምካ እውን ዝጠቀስካያ ሓንቲ ግጥምስ እንታይ ዘኪረ፣ ቅድሚ ገለ ዓመታት ኣብቲ ወያነ ካባ ሕፍረት ለቢሳ ናብ ዕርብርባ ትኸደሉ ዝነበረት ናይ መወዳእታ ዕምራ፣ ትግራይ ትስዕር ዝብሉ ዝነበሩ ባንዴራ ናይ ትግራይ ተቐኒቶምሲ ሎሚ ሜድያ ከፊቶም ከም ኤርትራውያን ኮይኖም፣ ከም ሓለይቲ ህዝቢ ኤርትራ ኮይኖም፣ ክሳብ ንመሪሕነት ኤርትራ ክጸርፉ ዝውዕሉ ክትርኢ ከለኻ እንታይ ይስምዓካ? ዋላ ስእልታቶም እውን ክንእትዎ ንኽእል ኢና። ዓጢነ ዝበሃሉ ገለ መለ። እስከ እውን ደኣ ኣቲኻ እንታይ ይስምዓካ? ክሳብ ብድፍረት ዝግለጽ ንመሪሕነት እናጸረፍካ መራሕቲ ኤርትራ ክትሪኦም ከለኻስ እንታይ ስምዒታት ዝስምዓካ? ከምቲ ኩሉ ኤርትራዊ። እዚኦም ከምቲ ቀዲመ ዝበልኩኻ፣ በቃ ቡሽቡሻት እንደ ዝብሎም ኩሉ ግዜ ኣነ። ወላ ሓንቲ ክገብሩ ዘይክእሉ ዝመሽመሸ ነገር ሓንቲ ክገብር ኣይክእልን እዩ። መሽምሾም እዮም። ስለዚ ብዛዕባ እዚኦም የስሕቐኒ እምበር ሓንቲ ይገብረኒ። ምኽንያቱ ክገብርዎ ዝኽእሉ ነገር፣ ክበጽሖ ዝኽእሉ ሓይሊ የለን። ኢሎም ኢሎም እንታይ ይብሉ መሲልካ? ተጋዳላይ ኣሪጉ፣ ህዝባዊ ግንባር ደኺሙ። ዋ፣ ሰብ እንድዩ ኣርግዎ፣ ዕድመ ውስኽ። መንፈሱ ግን ኣይኣርግን እዩ ተጋዳላይ ህዝባዊ ግንባር። ከም መንእሰይ ኮይኑ እዩ ዝመርሕ ዘሎ። ምስ ደቂ ደቁ ታሪኽ ዝሰርሐ መን ድዩ ትማሊ? ብትኽክል፣ ብትኽክል ኢኻ እዛ ቪድዮ እዚኣ ተኸታተላ። ሎሚ ዘይከተተ ኢለ ኣቢልያ ዘለኹ፣ ምስኦም ኣብ ውሽጦም፣ ምስቲ ተጋዳላይ ኣሪጉ ዝብልዎ ዘለዉ፣ ሓመድ ድፋጮም ምስ ኣስተዮም ንወያነ፣ ልክዕ ዝመላእኳያ እሞ፣ ፊት ንፊት ምስኦም እስከ መንጎኦም ኣለኹ፣ እዛ ቪድዮ እዚኣ ወላዓ ኣለኹ። ትማል፣ ትማል፣ ኣብዚ ናይ ትማል ታሪኽ። ኣብዚ ትማል ታሪኽሲ፣ ሓመድ ኣሪጉ እናበልዎ ሓመድ ድፋጮም ዘውጾም፣ እቲ ኣሪጉ ዝብልዎ ኣረጊት ይርኣይዎ ሕጂ። ተኸታተልትና፣ ብቐጥታ ናብታ ቪድዮ ከነብለኩም። ውሕስነት ሃገር ብትብዓት ተንሲኦም፣ ሓለዋን ልምዓትን ፍሉጥ ዕላምኦም፣ ኣፍ ልቦም ነፊሖም ኣብ ናይ ሎሚ ዓወት፣ ውጽኢት ወፍሪና መሬት ምስ ረሓወት፣ ናይ ሓጎስና ኣዳራሽ ልዳት ምስ ረሓወት፣ ኲናት ከብቅዕ እዩ ክትልወጥ ህይወት። ውሉድን ወላድን ብሓደ ሓቢሩ ተሓምበለ ይብል ኣሎ ሽም ዓወት ዓቲሩ። ኣብዚ ዘይከተተ ዓወት ዝሓለፎ፣ ኣብ ውሻጠ ዝጸንሐ ኮይኑ ጠፍጣፍ ቆፎ፣ ሎሚ ዘይተላዕለ ንበይኑ ክዛነ፣ ኣብ እቶን ዝሕባእ ኣብ ጠቐር ክሽነ፣ ሎሚ ዘይነቐለ ኣብ ህንጸት ኣብ ልምዓት፣ ድሕሪ መጋረጃ ዝጸንሕ ከም መርዓት፣ ኣብ ጉቡጥሽ ኮይኑ ዘማዕዱ ንቕንዓት፣ እንታይ እዩ ክምልስ ኣብ ቅድሚ ጽኑዓት? እንታይ እዩ ክምልስ ጽባሕ ተሓቲቱ፣ እልል እናተባህለ ጎረቤት ክኣቱ? ወሰነ ጅግና ክበሃል ንጅግና፣ ከመይ ኢሉ ክቕልቀል ክወጽእ ጎደና? ከመይ ኢሉ ክድብል ኣብ ጎልጎል ሓርነታይ? ከመይ ኢሉ ክዘልል ኢሉ ላዕላይ ታሕታይ? ከመይ ኢሉ ከዕልል ዝሓለፈ ውዕሎ? ተኣምራት ዋርሳይ ትብዓት ይከኣሎ። መን ሃገር ኢሉ ዝወፈረ፣ ዶባቱ ኣውሒሱ ትብዓት ዘመስከረ፣ በጃ ህዝቢ ኮይኑ ህይወት ዝኸፈለ፣ ሽሙ ክነብር እዩ ወትሩ እንዳተላዕለ። እንቋዕ መጸ መጸ ኣንበሳ ይመስል ካብ ዱር ዝወጸ፣ እንቋዕ መጸ መጸ ዝናር ተቐኒቱ ሃገር ዝመረጸ። ተመሊስናኩም ኣለና። እዚ እዩ ታሪኽ ኤርትራዊ ተኸታተልትና። ብዝኾነ ስንክሳር እንዲቲ ኩሉ ነገር፣ ንኤፍሬም መኮንን ሎሚ ምስ ረስኑ ምስ ሓይሉ እዩ መጺና ዘሎ። ንሕና ግን እቲ ግዜ ቁሩብ ቅይድ ስለ ዘብለና ንኤፍሬም ጭብጥ ከነብሎ ኢና ቁሩብ፣ ናብ ኣጋ ምዝዛምና ክንከይድ። ኤፍሬም፣ ምስዚ ኩሉ ኣብ ቀዳማይ ክፋል እውን ኢልና ካልኣይ ክፋል እውን ኢልና ህዝቢ ኤርትራ ኣብ ውሽጢ ሃገርን ወፃእን ዘሎ ኩሉ መካቲ ምዃኑ፣ ጅግና ምዃኑ፣ እቲ 2%፣ 1% ንጣር ንጣር ነቲ ብደገን ኣብ ውሽጥን ዘሎ ህዝቢ ኤርትራ ከም ዘይውክሎ፣ እዞም ሓደ ሓደ ጢብጢብ ዝብሉ ኣብ ሚድያታት ድማ ዘይ ኤርትራውያን ኤርትራውያን ክኾኑ ዝፍትኑ እሞ ግምት እውን ዘይወሃቦም ግን ንኤርትራዊ ከደናብሩ ሒኹ ዝብሉ ምዃኖም ገሊፅና ኢና። ኣብ ኩሉ ሎሚ እውን ተናኺፍና ኣለና። ብምጥቕላል ሎሚ እንታይ ክትብል ትኽእል ኣብ ኣጋ ምዝዛምና? ኣነ ብፍላይ ንመንእሰይ እንደ ዘቕልብ ዘለኹ፣ መንእሰይ ኣለልዮም፣ ነዞም ሰባት እዚኣቶም ፍለጦም። ምናልባት እቲ ኣብዚ ምሳና ዘሎ መንእሰይ ይፈልጦም እዩ። ኩሉ ግዜ ኣብቲ ታሪኽ፣ ኣብ ፖለቲካ፣ ኣብ ገለ ስለ ዘለና፣ ምናልባት ኣብ ደገ ዘሎ መንእሰይ ከም ጀጋኑ ኮይኖም ክቐርብዎ ይኽእሉ እዮም። እጋደሉ ከም ዝነበሩ ኮይኖም ክቐርብዎ ይኽእሉ እዮም። ኣነ ግን ካብ ሎም ጀሚረ ዓጢቐ ኣለኹ። ሓደ ብሓደ ታሪኾም በብእዋኑ ከውፅኦ፣ ኩላትና ኸዓ ክነውፅኦ ኢና። ከተለልዮም ኢኻ ድማ ጸቢቕካ። ስለዚ እስኻ ወዲ ኣንበሳ ወዲ ነብሪ፣ እሶም ደቂ ድሙ ደቂ ወኻርያ ምዃኖም ክትፈልጥ ኢኻ መንእሰይ ኤርትራ። ስለዚ ጽናዕ፣ ኣብ መትከልካ ደው በል፣ ጅግና ኩን የብለካ መንእሰይ ኤርትራ። ኣብ ስደት ዘለኻ ኩን ኣብዚ ምሳና ዘለኻ ኩልኻ ዓጢቕካ ስለ ዘለኻ ጸገም ዝበሃል የለን፣ ኩሉ ትሪኦ ኣለኻ። ብዝያዳ ኣብ ስደት ዘለኻ መንእሰይ ብዛዕባ ሃገርካ ሕሰብ፣ በዚኦም ከ ኣይትደናገር። ክመጹኻ እዮም፣ ብሃገራውነትካ ክመጹኻ እዮም፣ ክትስዕሮም ኢኻ። ብኩሉ መንነት ክመጹኻ እዮም፣ ክትስዕሮም ኢኻ። ብሃይማኖት ክመጹኻ እዮም፣ ክትስዕሮም ኢኻ። ብኩሉ ስዒርካ ሓደ ግዜ ነዛ ዕለት እዚኣ ሓቆም እባ እዮም እዞም ኣያታተይ ክትብል ኢኻ። ስለዚ ኣብ ዘለኻዮ መንእሰይ ኤርትራ ጽኑዕ ኩን፣ ጅግና ኩን ጥራሕ ይብለካ። ልዕሊ ኩሉ ግን እቶም ከደናግሩኻ ዝፍትኑ ኣይ ኤርትራውያን እዮም፣ ብወያነ ተዓስቡ እዮም። ኤርትራዊ እኮ ነዲኡ ኣይሃርምን እዩ። ኤርትራዊ እኮ ነቡኡ ኣይሃርምን እዩ። ኤርትራዊ እኮ ንሓውን ንሓብቱን ኣይሃርምን እዩ። እዚኣቶም እኮ ነተን ጀጋኑ ኣዴታትና ኣብ ስራሕ እንከለዋ፣ ሃገራዊ ዕዮ ተጸሚደን እንከለዋ፣ እዋ፣ ጸብሒ እናኾሰትከላ ብድሕሪኣ መጺኻ ሃሪምካያ ሰብኣይ ክትበሃል ዲኻ? ግጠመኒ ደይ ትብላ መቐነታ ገጥ ኣቢላ። ኣበይ ኣብ ጥቓኻ ከተቕርበካ ድያ፣ ካብ ነብሪ ክትጥሕረካ ድያ ዋላ ካልእ? ስለዚ እዞም መሻሙሽ ስለ ዝሰርሕዎ ብኣታቶም ተጠንቀቕ ጥራሕ ይብለካ መንእሰይ። እሞ ስነ ጥበበኛ ኤፍሬም መኮንን ብስም ኩሎም ተኸታተልትና ኣዚና ኣዚና ኢና ነመስግነካ። ኣብ መወዳእታ ግን ከም መዛዘሚ እተመሓላልፎ መልእኽቲ ኣብ ኣሰር ሰዓብ ናይዚ ክትብሎ ዝጸናሕካ እንታይ እዩ? ነዚ ብከምዚ ዓይነት ብረዚን ታሪኽ ዝተነጥቀ ሃገር ከፍርሱ፣ ነዚ ሃገረ ሰማዕቲ ዝኾነት ሃገር ኣብ ዳሕራይን ቀዳማይን ቅያ ጅግንነት ተፈጸማ ኤርትራና ንታሪኻ ከፍርሱ፣ ዘይምስላ ከልብሱ ዝፍትኑ ገለገለ ወይጦታት ኣተኲርካ ሕጽር ቢልካ እንታይ መልእኽቲ ተመሓላልፈልና? ብኣ ክንዛዝም። በቃ ካብዚኦም ተጠንቀቕ ጥራሕ ይብለካ ኣነ። መንእሰይ ካብዚኦም ተጠንቀቕ። ወላ ሓንቲ ኣይረብሑን እዮም፣ ኤርትራውያን ከኣ ኣይኮኑን። ኣብዚ ኢና ንዛዝሞ። ስለዚ ኣነ ናይ ብሓቂ ከኣ ዘመስግኖ እዚ ኩሉ ህዝቢ ኤርትራ ኣብ ውሽጥን ወጻእን ዘሎ ማለት እዩ። ኣብቲ ዝሓለፈ ቃለ መጠይቕ ዝገበርናሉ ብቴሌፎን ይኹን ብኣካል ኣጆኻ ትብሉ ዘለኹም፣ ኣነ ከኣ ኣጆኹም ኩሉ ግዜ ኣብ መትከለይ ኣለኹ ይብል ኣለኹ። ስለዚ ኣጆና ንቐጽል ንቕድሚት፣ ምኽንያቱ እቲ ገመል ክቕጽል እዩ፣ እቲ ከልቢ ክነብሕ እዩ። ምንባሕ ከልቢ ከይዓጀበና፣ ምዕግርጋር እዞም ወይጦታት መስመርና ሒዝና ንቕድሚት ጥራሕ ንኺድ። መስመር ሻዕብያ፣ መስመር ህዝባዊ ግንባር ወትሩ ንቕድሚት። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳ ዘረባ። እታ ዓለም ኣብ ደባን እዩ ትሕብራ፣ ጽፍዒት ንስሪ ኣዕዊርዎ ንዓይኒ። ንኺድ። ብቕብኣት ናብቲ ናብ ልምዓት፣ ነቲ ዕረ ናብቲ ዝመቀረ፣ ዓቐበቶም ክንቅይሮ ሜዳ፣ ጸድፍታቶም ክንገብረሉ ኹንዳ፣ ንኺድ ጥራይ በቲ ቋንቋ ግብሪ፣ ውዲታቶም መኺኑ ክበሊ፣ ንኺድ ደኣ ደቂ ኤረ። ትማሊ እኳ ነይሩ ዝመረረ፣ ዓዲ ጸጋ ምድረ ወርቂ፣ ንኺድ ጥራይ ምሳና ያ ሓቂ። ኣፋት ልዓመፅ ዓመፅ ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ኣፋት ልዓመፅ ዓመፅ ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ሕማሙ ካብ ደገሶ እቲ ደመኛ፣ ባዕሉ ኸሳሲ ባዕሉ ዝኸውን ዳኛ። ምዕራባት ዘይቅጽሎ ጉዕዞ ታሪኽና፣ ብሰንኩ ዶ ኣይኮነን ዛርዩ ደምና። ወሪድዎ ዝኸዳሚ ተጎርቢሱ እንድዩ ዓሚ፣ መዓስ ከ ነይሩ ዓቕሚ። ኣጆና ደቂ ኤሪትራ ብዕራይ ናብ ዘበለ የብል፣ ዕርፊ የጽንዕ ቅልጽምና። ኣዚና፣ ኣዚና ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ነመስግነካ። ስነ ጥበበኛ ኤፍሬም መኮንን። ባርከስ ምስ ኣባል ቀዳማይ ዙርያ ሃገራዊ ኣገልግሎት ኤፍሬም መኮንን ከነካይዶ ዝቐነና ኣብ ስነ ጥበባዊ ስራሓቱ ኣተኲርና፣ ብፍላይ ድማ ኣብቲ ሃገራዊ ስራሓቱ ዘተኮረ ዕላል ንሎሚ በዚና ክንዛዝም ሳልሳይ ክፋሉ። ድሕሪ ገለ ኣብ ቀረባ መጻኢ ድማ ብራብዓይ ክፋል ክንምለሰኩም ኢና። ሎሚ ካብቶም ማይ ዘይጠዓሙ ግጥምታቶም ተመሓደስቲ ኢና ናባኹም ኣቢልና ዘለና። ዝተረፉ እውን ኣለዉ፣ ብሕጂ እውን ዘስዕቦም ጌርና ኣብ ራብዓይ ክፋል ክንራኸብ ኢና። ከምቲ ኣብ መንጎ ዕላሉ እውን ዝበለና፣ ንክብሪ ሃገረይ ክትንክፍ ወስወስታ ዘርኢ ኣብ ማስ ሜድያታት ናይ ወጻኢ ሕጂ እውን ተንከስ እንተበለ መልሲ ክህብ ድሉው እየ ዘለኹ ኢሉ። እቲ መልስታት፣ ግብረ መልስታት ናይ እከይ እንተተኣዲቡ ግን፣ ኤፍሬም እውን ወስ ካብ ምባል ከም ዝእደብ እዩ ኣብቲ ዕላል እውን ኣውኪእልና ዘሎ። ብዝኾነ ዕላልና በዚ ክንዛዝም፣ ኣብ ቀረባ መጻኢ ብራብዓይ ክፋል ክንምለሰኩም ኢና። ምሳኻትኩም ዝጸናሕና ብምድላው እዚ መደብ ዮናስ ኣብርሃም ገረኣልፈ፣ ምስ ሰኣልተይ ሳሙኤል ግርማይን ከምኡ ድማ ሚኪኤለ ኪዳነ ኢና። ደጊምና ንስነ ጥበበኛ ኤፍሬም መኮንን ብስምኩም እናመስገና ንሰናበት። ሰላም።